سلامتنا نقدم كبران تخطاتلتي ارتريان ميديا نيتورك نساعد زدالنا زيناتات وشتن وصان انه زيناتات النوربلكم بيتروس منغ سليمان اسمان عبن ليديا تخل مريم منينا فلما ارستات زينا اب زوبا غاشباركا بحاده تقمتي بستغبر مرمرات 6 زيغاتات كورونا فيروس ترخيبوم بريزيدنت حماده بمخنيات زخري ربع زمن اواج بيجين مدره اسمعام اب نوزو بعد دقيق سلطنا غبابات مختام بتاتواهيبوم نبرتي عد مونغونتي كلولعن وفراتات مسغان صرغيا سلاسيلوم ኤርትራውያን ናትናኤል ብርሃንን አማኑኤል ገብረ እግዚአብሔርን ኣብቲ ካብ ቀዳም 3 ጥቅምቲ ክሳብ 25 ጥቅምቲ ዝካየድ ጂሮ ዲ ኢጣልያ ክወዳደሩ እዮም ኣሜሪካን ቱኒዝያን ን10 ዓመታት ጽንሕ ወታደራዊ ውዕል ከም ዝኸተማ ተገሊጹ እስራኤልን ሊባኖስን ኣብ መንጎኦም ዘሎ ደባዊ ምስሓብ ብሰላም ንምፍታሕ ተረዳድየን ፕሬዝደንት ትራምፕ በዓልቲ ቤቱን ብኮሮና ቫይረስ ከም ተለኽፉ ተሓቢሩ اب اغراو على سنه هيوتاو بزحنت هبرات هاغرات سنه هيوتاو بزحنت المعقاب قلطفن استوهادن سقمتي كوسد صاوعيت قريبوم اب سودان برتع زناب زصعبو حدغاتات علقلق حادثيسو كاب زتزرن حرشا بوتاتات كمز تدمسست حبيروم ودبتعنا عالم اب ديمقراطياويت ريبابليك كونغو بسرحتنياتاتون زفتصم زلو صوتاو غبنات مصنعتي كم زكايدلو افليتوم أبزوبا غاشباركا بحادة تقمتي بزتغبر مرمرا 6 زيغاتات كورونا فيروس ترخيبوهم أبزوبا غاشباركا أبزركب موشبي مأكلات بحادة تقمتي بزتغبر ناي لاباراتوري مرمراتات 6 زيغاتات بكورونا فيروس ملكافهم ترغاغيصلهم እዞም زيغاتات كلتا أب موشبي مأكل شلالو حادة أب موشبي مأكل أديبارا حادة أب موشبي مأكل موكتي حادة أب موشبي مأكل غولج حادة دما أب موشبي مأكل حجر تعاقبهم زصنحيهم بمولهم دما أبز حالفة قرابة سامنتات بفنو كاب سودانين إثيوبيان زتملس مخانم تفليت الله إذا هم ديلون كلا اتفايرس ترخيبوهم أب هوسبيتالات غاشباركان دوبوبن تعاقبهم حكمنا وكنكن كجبر لهم زتنحو 12 زيغاتات حاويهم ننبيتهم تفانيهم الله اتم زيغاتات كلتا أبزوبا دوبوب 10 دما أبزوبا غاشباركا أبزركب هوسبيتالات تعاقبهم زتنحيهم بز مسرت اب إرترا تقلالا قطر بكورونا فيروس تلخفو زيغاتات كساب لومي 381 بتحلا 353 كابزيوم بتستقبرلهم حكمنا وكنكن حاويهم كاب هوسبيتال كفانون كلو 28 دما اب هوسبيتال تعاقبهم يركبوا مينستر تاعنا حادث تقمتي كل تشحن إسران بريزيدنت حماده بمهنيات زخري ربع زمن اواج بيجينغ مدره اسمعه بريزيدنت هاغراوي محبر دق انستيو ኤርትራ ወይዘሮ ተኽአ ተስፋ ሚካኤል በመኽንያት ዝኽሪ ربع زمن رابعي هاغراوي وعلى دق انستيو ኣብ ከተማ ኒውዮርክ ሕብራት መንግስታት ኣሜሪካ ኣብ ዝተቃንዐ ኣኼባ ለዓለወት ሰመዚ ኣቀዲሙ በቪዲዮ ዝተመልአ መደረ ኣስሚዓም አጀንዳ ደቅ አንስቲዮ በአጠቃላሊ ገስጋስን ወናንን መንገዲ ኣብ ኩሉን ምስጋም ቅድሚ 25 ዓመታት ታሪኻዊ አዋጅ ከምተመሐላለፈ ዝጠቀሰት ፕሬዝዳንት ሐማዴ ማዕርነት ደቅ አንስቲዮ ንምርግጋጽ ከምውን መሰላትን ክብረትን ናይ ነፍስ ወከፍ ጓለንስቴትን ምሕላው ኣብ ቤጂንግ ዝተኣትወ ዕቱብ መብጽዓ ንደቅ አንስቲዮ መብጽዓ ጥራይ ዘይኮነ ራእይን ህንጸት ዝሓሸት ዓለም ከም ዝኾነ በመሕባር بزيتي درت ألبو عقور عقم دك أنستيو زرقاقت سلامن زلاق معبالن كم زي اللقاليسام دحري أواج بيجين بدرجة عالم مستمت عزسانة موسخ مدبات أوطاو معرينة محيال دك أنستيون مدنفع كرب أقلقلوتات تمرتن تعنان مكلاس عمت أنتار دك أنستيو مكتأ حسايل مدتاتن زواجي حقتاتن زد تغالل أبها قراوي بوليسيتاتن حقتاتن من محياش كم ترأي زغسكاس زغنا زتبابع اكان تخونه كاب زوبان اب زوبان كاب هاجر ناب هاجرن زمعورين وسننت زلون سلازخونه بهاجي اواج بيجين بملئات زتكبرت انكو هاجرون كم زيلا بمتقاس غنا حيالو بدهوتات تغتيرون كم زلو ازغن نتتوسخ غسكاس نمرغغاص زلو حررتا كتوكا اكتو كم زيغبا اسميراتلوم اب إرترا قالسن معرنت دق انستيو ورتك زيفله اكل قالسن مسل رؤسه وسانن هنصت هاجرن يزبلت ويزرو تخا
ኣብዚ ሓለፈ 25 ዓመታት ኣብ ምልዋጥ ሕብረተሰባዊ ልምድን ተግባራትን ርኡይ ገስጋስ ከም ተመዝገበ ኩሉ ዓይነት ኣድልዎን ዓመፅን አንጻር ደቂ ኣንስትዮ ንምውጋድ ድማ ሕግታት ከም ተደንገጉ ብምግላጽ ሰላጽኑዕ መብጻዕ መንግስቲ መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ብሕጊ ከም ተኸልከለ ምዕሩይ መሰል ተጠቃምነት መሬት ብሕጊ ከም ተረጋገጸ ጾታዊ ምዕሩይነትን ምሕያል ደቂ ኣንስትዮን ድማ ኣብ ሃገራዊ ፖሊሲታትን ፕሮግራማትን ዝተወረቐ ምዃኑ ገሊጻ ፕሬዝደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኻተስፋ ሚካኤል መወዳእታ ኣዋጅ ቤጂንግ ክውን ምግባር ደቂ ኣንስትዮ ኤርትራን ማሕበረንን ናይ ወትሩ ሓቀኛታት መሻርክቲ ምዃኖም ኣረጋጊጻ ኣብ ንዞባ ዓዲ ቀይሕ ስልጠና ኣገባባት ምኽቲ ኣንበጣ ተዋሂቡ ኣብ 18 መምሕዳራት ከባቢ ንዞባ ዓዲ ቀይሕ ንልዕሊ 300 ነበርቲ ከምኡውን ኣብነታውያን ሓረስቶትን ኣባላት ሓይልታት ምክልኻልን ኣብ ምኽቲ ኣንበጣ ዘተኮረ ስልጠና ተዋሂቡ እቲ ብክልሲ ሓሳብን ግብርን ዝተዋሃበ ስልጠና ባህርያት ኣንበጣ ሜላታት ምንጻግ ጸረ ባልዕ መድሃኒት ኣገባባት ተሓሕዛን ጽገናን መንጸግ መድሃኒት ከምኡውን ኣብ እዋን ምንጻግ ክግበር ዘለዎ ጥንቃቐታት ዘጠቃልል እዩ ኣብ ቤት ጽሕፈት ሚኒስትር ሕርሻ ኣብ ንዞባ ዓዲ ቀይሕ ክኢላ ምክልኻል ብቕሊ ወይዘሪት ሙንታዛ ስምዖን ኣብ ዝሃበቶ ሓበሬታ ዕላማቲ ስልጠና ነቲ ሓሊፉ ካብ ጎረባብቲ ሃገራት ዝሰግር ዘሎ እስለታት ኣንበጣ ኣብ ሓፂር እዋን ንምቁፅጻርን ንምጥፋእን ከም ዝኾነ ኣረድያ ኣገዳስነት ናይቲ ስልጠና ዝጠቐሱ ሰልጠንቲ ብወገኖም በብከባቢኦም ዝኽሰት ወራር ኣንበጣ ንምምካት መሪሕ ግደ ኸበርክቱ ዘለዎም ድልውነት ድሕሪ ምርግጋጽ ኣብ ምቁፅጻርን ምጥፋእን ካልኦት ዓይነት ባልዓትን ተመሳሳሊ ስልጠናታት ክውደብ ተላብዮም ነበርቲ ዓዲ ሞንጎትን ክለውልዕን ወፈራታት ምጽጋን ጽርግያ ኣሰላሲሎም ኣብ ንዞባ መንደፈራ ነበርቲ ዓዲ ሞንጎትን ክለውልዕን ገንዘቦምን ግልቦቶምን ብምውሃድ ብዝናብ ክራማት ተባላሽዩ ንመጓዓዝያ ኣጸጋሚ ኮይኑ ዝጸንሐ ናብ ዓዶም ዘእቱ ናይ ሓመድ ጽርግያ ጸጊኖም ኣብቲ ኩሎም ነበርቲ በብዓቕሞም ኣበርክቶ ዝገበረሉ ስራሕ ምምሕዳር ንዞባ ናይ ዶዘር ሓገዝ ከም ዝገበረሎም ዝጠቐሱ ወሃብቲ ርእይቶ ድሮ ነቲ ዝተወስደ ተበግሶ ኣብ ማሕበረ ቁጠባዊ ንጥፈታት ዓዲ ኣሳልጦ ከም ዝፈጠረ ገሊጾም ሓላፊ ምምሕዳርን ፋይናንስን ዞባ ኣቶ ገብረ ገርግስ ገብረ ድንግል ብወገኑ ኣብቲ ንዞባ ዝርከባ ዓድታት ካብን ናብን ዝጥቀማሉ ናይ ሓመድ ጽርግያታት ዓመት መጽእ ኣብ ወቕቲ ክራማት ተባላሽዩ ንምንቅስቓስ ተሽከርከርቲ ኸጽግም ስለ ዝረአ ነዚ ተሪኦ ንምፍዋስ በብዓድታቶም ናይ ምጽጋን ንጥፈታት ከም ዘሳልጡ ገሊጹ ኣሜሪካን ቱኒዚያን ን10 ዓመታት ዝጸንሕ ወተሃደራዊ ውዕል ከም ዝኸተማ ማዕከናት ዜና ንሰመዚ ክልቴና ሃገራት ብምጥቃስ ኣቃሊሐን እቲ ወተሃደራዊ ውዕል ኣብ 3 ሃገራት ሰሜን ኣፍሪቃ ዑደት ዘካይድ ዘሎ ጸሓፊ ምክልኻል ኣሜሪካ ማርክ ኤስፐር ትማሊ ሓደ ጥቅምቲ ምስ ሰመዚ ቱኒዝያ ኣብ ዝገበሮ ርክብ ተበጺሑ ዝርዝር ናይቲ ዝተበጽሐ ውዕል እኳ እንተዘይተገልጸ ክልቴና ሃገራት ኣብ ምምካት ግብረ ሽበራ ክትሓጋገዛ ምዃነን ግን ተገሊጹሎ ብዘይካዚ ኣሜሪካ ንቱኒዝያ ኣጽዋር ክሸጠላ ከም እትኽእል ግምታት ኣሎ ኣሜሪካ ኣብ 2015 ንቱኒዝያ ምስተን ኣባላት ኔቶ ዘይኮና ቀንዲ መሻርክታ ከም ዝመደበታ ጸብጸባት ይጠቕሱ እዚ ከምዚ ኢሉ እንከሎ ጸሓፊ ምክልኻል ኣሜሪካ ማርክ ኤስፐር ዑደቱ ናብ ኣልጄርያን ሞሮኮን ብምቕጻል ምስ ሰመዚ ተናሃገራት ኣብ ዝተፈላለየ ጉዳያት ክዝቲ መደብ ኣሎ ኤርትራውያን ናትናኤል ብርሃንን አማኑኤል ገብረ እግዚአብሔርን ኣብቲ ካብ ቀዳም 3 ጥቅምቲ ክሳብ 25 ጥቅምቲ ዝካየድ ጂሮ ዲ ኢታልያ ክወዳደሩ እዮም ምስ ፈረንሳዊት ጋንታ ኮፊደስ ዝወዳደር ናትናኤል ብርሃንን ምስ ደቡብ አፍሪካዊት ጋንታ ኤንቲቲ ፕሮ ሳይክሊንግ ዝወዳደር አማኑኤል ገብረ እግዚአብሔርን ኣብቲ ቀዳም 3 ጥቅምቲ ክሳብ 25 ጥቅምቲ ዝካየድ ጂሮ ዲ ኢታልያ ክወዳደሩ ምዃኖም ተፈሊጡሎም እዚ 21 መድረኻት ዘለዎ ሓደ ካብ 3 ግራንድ ቱራት ዝኾነ ጂሮ ዲ ኢታልያ ተወዳደርቲ ኣብ 21 መዓልታት 3497 ኪሎሜትር ክሽፍኑ እዮም ጂሮ ዲ ኢታልያ ብመሰረት ዓመታዊ ውድድር ግራንድ ቱር በረዳት ኤውሮጳ ምስ መኸኸ እቲ ቅድሚ ቱር ዲ ፍራንስ ቮልታ ስፓኛን ዝካየድ ዝነበረ ውድድር እዩ ብሰንኪ ለበዳ ኮሮና ቫይረስ ምቅያር ናይ መዓልታት ስለ ዝተገብረ ግን ድሕሪ ውድድር ቱር ዲ ፍራንስ እዩ ዝካየድ ዘሎ እዚ ንመበል 103 ግዜ ዝካየድ ዘሎ ውድድር ጂሮ ዲ ኢታልያ ቀዳም ኣብ ከተማ ፓሌርሞ ብናይ 15.1 ኪሎሜትር ናይ ጋንታ ናይ ግዜ ውድድር መጋረጆ ብምኽፋት ሰንበት 25 ጥቅምቲ ኣብቲ ኣብ ከተማ ሚላን ናይ 15.7 ኪሎሜትር ናይ ጋንታታት ናይ ግዜ ውድድር ብምክያድ እዩ ክዛዘም ሃገረ ኢጣልያ ኣብ ዝሓለፈ ሰሙን ኣብ ከተማ ኢሞላ ሻምፒዮን ቅድድም ብሽክለታ ዓለም እንግዳ ነይራያ ኣብቲ ውድድር ናትናኤል ብርሃነ መራዊ ቅዱስን ከምኡውን አማኑኤል ገብረ እግዚአብሔር ክሳተፉ
ምዃኖም ተሓቢሩ እኳ እንተነበረ ናትናኤል ብርሃነ ግን ብናይ ቪዛ ጸገም ከም ዘይተሳተፈ ክፍለጥ ተኻኢሉሎ ኣብቲ ብሰንበት ዝተዛዘመ ሻምፒዮን ቅድድም ብሽክለታ ዓለም መርሃዊ ቅዱስ መበል 67 ኣማኑኤል ገብረ እግዚአብሔር ድማ መበል 69 ብምውጻኦም ውድድሮም ዛዚሞም ፕሬዚደንት ዶናልድ ትራምፕን በዓልቲ ቤቱን ብኮሮና ቫይረስ ከም ዝተለኽፉ ማዕከናት ዜና ፕሬዚደንት ትራምፕ ኣብ ናይ ትዊተር ሕሳቡ ንዘስፈሮ ጽሑፍ ብምጥቃስ ኣቃሊሐን ቀንዲ ተሓጋጋዚት ፕሬዚደንት ዶናልድ ትራምፕ ዝኾነት ሆፕ ሂልክስ ትማሊ በቲ ቫይረስ ከም ተለኽፈ ድሕሪ ምርጋጹ እዩ ፕሬዚደንት ትራምፕ ብዝተገብረሉ መርመራ ምስ በዓልቲ ቤቱ ከም ተለኽፉን ኣብ ነብሰ ውሸባ ከም ዘለውን ዝግለጽ ዘሎ ኣባላት ቤት ጽሕፈት ዋይት ሃውስ ብኮሮና ቫይረስ ክልከፉ እዚ ናይ ፈለማ ከም ዘይኮነ ጸብጻባት ይሕብሩ ኣብ ኣሜሪካ 17.5 ሚልዮን ሰባት ብኮሮና ቫይረስ ክልከፉ እንከለዉ ልዕሊ 210,000 ከም ዝሞቱ ይግለጽ ብደረጃ ዓለም በቲ ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 34 ሚልዮን ናይ ዝሞቱ ድማ ልዕሊ 1 ሚልዮን በፂሕሎ እስራኤልን ሊባኖስን ኣብ መንጎኦም ዘሎ ደባዊ ምስሓብ ብሰላማዊ መንገዲ ንምፍታሕ ከም እተረዳድኣ ተገሊጹ ክልቲአን ሃገራት ንዓመታት ንዘከራኽረን ማያውን መሬታውን ዶባት ሰላማዊ ማዕልቦን ምግባርየን ብመንጎኝነት ኣሜሪካ ዝርርብ ከካይዳ ተሰማሚዐን ዘለዋ ብመሰረት ዝተበጽሐ ኣፈናዊ ስምምዕ ክልቲአን ሃገራት ካብ 9 ጥቅምቲ ቀጥታዊ ዝርርብ ከካይዳ ምዃነን ተፈሊጡሎም እቲ ስምምዕ ንዓሰርተታት ዓመታት ኣብ መንጎኦም ጸንሐ ኩለ መዳያዊ ዘይምቅዳው ንምህዳእ እወታዊ ተርኡ ክጻወት ትጽቢት ይግበር ጸሓፊ ጉዳያት ኣሜሪካ ማይክ ፖምፒዮ ኣብ መንጎ እስራኤልን ሊባኖስን ዝካየድ ታሪኻዊ ክብል ዝገለጾ ርክብ ንክልቲአን ሃገራት ናብ ርጉእነትን ዕብየትን ብልጽግናን ዘሰጋግር ምዃኑ ገሊጹሎም ማይክ ፖምፒዮ ብተወሳኺ እዚ ስምምዕ እዚ ውጽኢት ናይትን 3 ዓመታት ብተዘዋዋሪ መንገዲ ክካየድ ጸንሐ ዲፕሎማስያዊ ጻዕሪ ምዃኑ ሓቢሩ ኣሜሪካ ነዚ ኣብ መንጎ እስራኤልን ሊባኖስን ተበጺሑ ዘሎ ምርድዳእ ኣብ ሸትኡ ንምብጻሕ ጻዕርታታ ከም እትሕየል ኣፍሊጣ ኣብ ኣህጉራዊ ዋዕላ ስነ ህይወታዊ ብዙሕነት ሕቡራት ሃገራት ስነ ህይወታዊ ብዙሕነት ንምዕቃብ ቁልጡፍን ዝተዋሃደን ስጉምቲ ክውሰድ ጻውዒት ቀሪቡ ጎኒ ጎንቲ ኣብ ከተማ ኒውዮርክ ዝካየድ ዘሎ መበል 75 ዓመታዊ ዋዕላ ሓፈሻዊ ባይቶ ሕቡራት ሃገራት ብ30 መስከረም ኣብ ዝተቓንዐ ኣህጉራዊ ዋዕላ ስነ ህይወታዊ ብዙሕነት ዓለምና ንምዕቃብ ቁልጡፍን ዝተዋሃደን ስጉምቲ ክውሰድ ጻውዒት ቀሪቡሎም ኣብቲ ወከልቲ ኣባል ሃገራት ብማንዛዊ መዳይ ዝተሳተፍዎ ዋዕላ መኽፈቲ መደረ ዘስምዐ እዋናዊ ፕሬዚደንት ሓፈሻዊ ባይቶ ሕቡራት ሃገራት ኣምባሳደር ቮልካን ቦሽኪር ቀጻልነት ህላወ ወዲ ሰብ ኣብ ዓለም ብቐንዱ ኣብ ዕቃቢ ኣብ ቀረቡ ዝርከብ ኣከባቢ ከም ዝምርኮስ ኣረዲኦም ንሱ ወሲኹ ዓመታዊ ብደረጃ ዓለም ጠቕላላ 13 ሚልዮን ሄክታር ጫካታት ይበርስን ልዕሊ 1 ሚልዮን ዓሌት እንስሳታት ሓደጋ ምጽናት ከም ዘንጸላለወን ብምጥቃስ ኣብ ዝሓለፈ 50 ዓመታት ቁጽሪ ኣብ ዓለም ዝርከቡ ዓጻማት እንስሳታት ብ68 ሚእታዊት ከም ዘንቆልቆለ ገሊጹ ኣምባሳደር ቮልካና በመደረኡ ሃገራት ለበዳ ኮሮና ቫይረስ ዘውርዶ ቁጠባዊ ሃስያ ንምሕዋይ ዝወስደኦ ስጉምትታት ኣብ ሓምላይ ሕውየት ዝተመርኮሰ ክኸውን ብምሕፃን ሃገራት ኣብኡ ዘተኮረ ናይ ሽቕለት ዕድላት ብምፍጣር ሓምላይ ኣህጉራዊ ቁጠባ ንምርጋጽ ክጽዕታ ጸዊዑ ዋና ጸሓፊ ሕቡራት ሃገራት አንቶኒዮ ጉተሬሽ ብወገኑ ንመጻኢ ወለዶታት ዝኸውን ዝበለጸ ኣከባቢ ንምርጋጽ ወሪዱ ዘሎ ክሳራታት ስነ ህይወታዊ ብዙሕነት ንምሕዋይ ሓያልን ሰፊሕን ተበግሶ ክውሰድ ተላብዩ ኣብቲ ዋዕላ ሸቶታት ስነ ህይወታዊ ብዙሕነት ድሕሪ 2020 ንምጭባጥ ኣብ ዘኽእል መርሓ ጎደናን መስርሕን ዘተተኻይዱ ሚኒስተር መሬት ማይን ኣከባብን ተስፋይ ገብረስላሴ ድማ ንኤርትራ ወኪሉ መርገጺ ኤርትራ ዘነጽር መደረ ኣስሚዑ ካብ ዝሓለፈ ወርሒ ጀሚሩ ኣብ ሱዳን ዝተኸስተ ብርቱዕ ዝናብ ብዘስዓቦ ሓደጋታት ዕለቕለቕ ሓደ ሲሶ ካብ ዝተዘርአ መሬት ሕርሻ ከም ተደምሰሰ ውድብ መግብን ሕርሻን ሕቡራት ሃገራት ማለት ፋኦ ብ30 መስከረም ኣብ ዘውፅኦ ጸብጻብ ሓቢሩ በቲ ወሪዱ ዘሎ ዕንወት ኣስታት 3 ሚልዮን ብሕርሻ ዝነበሩ ስድራ ቤታት በዓልታት ተጸሊዮም ከም ዘለዉ ዝጠቐሰት ኣህጉራዊ ውድብ ኣብ ሱዳን ከቢድ ሕጽረት ምግቢ ከይክሰት ከም ዘስግእ ገሊጹ ብመሰረት ወግዓውያን ጸብጻባት መንግስቲ ሱዳን ሎም ዓመት ብዝዋቅዕ ብርቱዕ ዝናብን ዝሰዓበ ሓደጋታት ዕለቕለቕን ኣስታት 2.2 ሚልዮን ሄክታር ዝተዘርአ መሬት ክድምሰስ እንከሎ ልዕሊ 100,000 ጥሪት ከም ዝሞታ ክፍለጥ ተኻኢሉሎ በዚ ኣብ ሰፊሕ ከባቢታት ሱዳን ዝተኸስተ ሓደጋታት ልዕሊ 100 ሰባት ከም ዝሞቱ ከምኡውን 10 ኣሽሓት ኣባይትን ካልኦት ቅርጽን ብምዕናው ኣማይት ኣሽሓት ብዘይ መጽለሊ ከም ዝተረፉን ጸብጻባት ይሕብሩ ውድብ ጥዕና ዓለም ማለት WHO ኣብ ዲሞክራሲያዊት ሪፐብሊክ ኮንጎ ንዝተኸስተ ለበዳ ቀዛብ ሕማም ኢቦላ ንምቁጽጻር ኣብ ዘካይዶ ንጥፈታት ዝተዋፈሩ ሰራሕተኛታቱ ኣብ ልዕሊ ደቂ ኣንስትዮ ፈጺሞሞ ንዝተባህለ ጾታዊ ገበናት ብምምርማር ተሪር ስጉምቲ ክወስድ ምዃኑ ኣፍሊጡ
እቲ ውድብ ነዚ መግለፂ ዘውፅአ ልዕሊ 50 ደቂ ኣንስትዮ ናይቲ ሃገር ብኣባላት ውድብ ጥዕና ዓለም ካልኦት ገበርቲ ሰናይ ትካላትን ኣብ ልዕሊአን ጾታዊ ገበናት ከም እተፈጸመ ክሲ ከም ዝመስረታ ብ29 መስከረም ድሕሪ ምቅልዑ እዩ። ብመሰረት ጸብጻባት 30 ካብተን ግዳያት ኣባላት ውድብ ጥዕና ዓለም ዕድል ሽቕለትን ካልእ መስድዕ ነገራትን ብምቕራብ ከም ዝዓመጽውን እዮም ከሲሰን ዘለዋ። ኣብ ዲሞክራሲያዊት ሪፐብሊክ ኮንጎ ከምኡውን ሪፐብሊክ ማእከላይ ኣፍሪካን ኣብ ልዕሊ ዝተዋፈሩ ኣባላት ዓቃብ ሰላም ሰራዊት ናይ ሕቡራት ሃገራት ተመሳሳሊ ክሲ ይቕርብ እኳ እንተኾነ ክምርመር እዩ ዝብል ዘረባታት ዝውሰድ ስጉምቲ ከም ዘየለ እዮም ዝገልጹ።